so grand. From Eritrea's heights to Tour de France, you conquered every land with courage and resilience. ሰላም፣ ከመይ ትኾኑ ክቡራት ተኸታተልቲ CM ኤክስትራ ሾው? ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ኣብዚ ካብ 9 ክሳብ 13 ጥቅምቲ ኣብ ኬንያ ከተማ ኤልዶሬት ኤተን ክካየድ ዝቐነየ ቻምፒዮን ኣፍሪቃ 2024 ኤርትራ ኣብቲ ጸወታ ሸውዓተ ወርቂ፣ ሓሙሽተ ብሩር፣ ኣርባዕተ ነሓስ ብምርካብ ብድምር 16 መዳልያታት ብምውላል ብብዝሒ መዳልያታት ቀዳመይቲ ብምዃን ነቲ ውድድር ዛዚማቶ። ደቡብ ኣፍሪቃ ንኤርትራ ተኸቲላ ሰለስተ ወርቂ፣ ኣርባዕተ ብሩር፣ ሓንቲ ነሓስን ብድምር ሸሞንተ መዳልያ ዋህሊላ። ዩጋንዳ ከኣ ክልተ ወርቂ፣ ክልተ ብሩር፣ ሓደ ነሓስ ብድምር ሓሙሽተ መዳልያ። ኢትዮጵያ ከኣ ሰለስተ ነሓስ ኣዋሂላ። ኣብ ናይ ዓበይቲ ሄኖክ ሙሉብርሃን ሳልሳይ ተኸታታሊ ዓመት ቻምፒዮን ኣፍሪቃ ክኸውን እንከሎ፣ ሚልክያስ ማእከለ ተዓዋቲ ብሩር መዳልያ ኮይኑ። ኣብ ናይ ደቂ ኣንስትዮ ናይ ትሕቲ 23 ዓመት ኣድያም ዳዊት ተዓዋቲት ወርቂ መዳልያ፣ ኣብ ናይ ትሕቲ 18 ዓመት ኬቨን ተኽለማርያም፣ ሴም ኢዮብን ናሆም ኤፍሬም ንጾታ ሙሉእ ብሙሉእ ብምዕብላል ካብ ቀዳማይ ክሳብ ሳልሳይ ብምውጻእ ሰለስተ መዳልያታት ኣምጺኦም። ኣብ ደቂ ኣንስትዮ ትሕቲ 18 ዓመት እውን ኤርትራ ብመንገዲ ናርዶስ ጸጋይን ኤልዳና በረኸትን ወርቅን ነሓስን ኣምጺኣ። ደቂ ተባዕትዮ ደቂ ኣንስትዮን ተሓናፊጾም ኣብ ዘካየድዎ ናይ ጋንታ ናይ ግዜ ውድድር ሩዋንዳ ቀዳመይቲ ክትከውን እንከላ፣ ኤርትራን ኢትዮጵያን ብቅደም ተኸተል ካልኣይትን ሳልሰይትን ወጺኤን። ኣብ ናይ ደቂ ኣንስትዮ ትሕቲ 23 ዓመት ናይ ውልቂ ናይ ግዜ ውድድር እውን ኤርትራውያን ሱዛን ፍሳሄ፣ ኣድያም ዳዊትን ወርቅን ብሩርን ክረኽባ እንከለዋ፣ ኢትዮጵያ ኣብ መንገዲ ምዕራፍ ገብረ እግዚኣብሄር ነሓስ መዳልያ ረኺባ። ኣብ ትሕቲ 18 ዓመት ደቂ ተባዕትዮ ናይ ውልቅን ናይ ግዜ ውድድርን ኬቨን ተኽለማርያም፣ ናሆም ኤፍሬም ወርቅን ነሓስን መዳልያን ኣምጺኦም። ኣብ ናይ ትሕቲ 18 ዓመት ደቂ ኣንስትዮ ናይ ውልቂ ናይ ግዜ ውድድር ቤቴል ኤፍሬም ወርቂ ከተምጽእ እንከላ፣ ኢትዮጵያዊት ጽገ ካሕሳይ ነሓስ መዳልያ ኣምጺኣ። ኣብ ታሪኽ ቻምፒዮን ኣፍሪቃ ኤርትራ ኣብ 2022 ኣብ ግብጺ ከተማ ሻርም ኣልሸኽ ኣብ ዝተኻየደ ቻምፒዮን ኣፍሪቃ ኣብ ኩሉ ውድድራት 15 መዳልያታት ዝሓዘትሉ ከም ክብረ ወሰን ተታሒዙ ጸኒሑ እዩ። ኣብ 2024 ከኣ ኣብ ኩሉ ውድድራት ኤርትራ 16 መዳልያታት ብምውላል ንክብረ ወሰን ባዕላ ኣመሓይሻቶ ኣላ። ኣብ ቻምፒዮን ኣፍሪቃ 2024 ካብ ናይሮብን ካብ ካምፓላን ካብቲ ቦታ ዝተጓዓዙ ኤርትራውያን ደገፍቲ ኣቓልቦ ኬንያውያን ኣካየድቲ እቲ ውድድርን ስሒቦም ቀንዮም። ኣብ ዞባ ሴካፋ ዝርከባ 11 ሃገራት ኣብ መጻረዪ ውድድር ቻምፒዮን ሃገራት ኣፍሪቃ ቶታል ኤነርጂ ቻን 2025 ክፋጠጣ እየን። ኣብዚ ሰሙን ብኮንፈደሬሽን ኩዕሶ እግሪ ኣፍሪቃ ካፍ ኣብ ካይሮ ኣብ ዘካየዶ ዕጫ ኤርትራ ኣብ ቀዳማይ ዙር ምስ ኢትዮጵያ ድሕሪ 20 ዓመታት ኣብዚ ውድድራት ክራኸባ እየን። ቡሩንዲ ከኣ ምስ ሶማልያ ክትጸምድ እያ። ኤርትራ ኣብ መጻረዪ ቻን ከይተሳተፈት ሓያሎ ዓመታት ወሲዳ ከም ዝነበረት ዝፍለጥ ኮይኑ፣ ኣብ መንጎ ቡሩንድን ሶማልያን ዝሰዓረት ጋንታ ምስታ ልዑል ደረጃ ብምሓዝ ብቕጽበት ናብ ካልኣይ ዙር ሓሊፋ ዘላ ኡጋንዳ ክትገጥም እያ። ኣብ ካልኣይ ዙር ኣብ መንጎ ኢትዮጵያን ኤርትራን ዝተዓወተት ጋንታ ምስ ተዓዋቲት ኣብ መንጎ ሱዳንን ታንዛንያን ክትገጥም እንከላ፣ ኣብ መንጎ ደቡብ ሱዳን ኬንያን ዝተዓወተት ድማ ኣብ ናይ መወዳእታ ምዕራፍ መጻረዪ ኣብ መንጎ ጅቡትን ሩዋንዳን ዝካየድ ካብ ክልቲኤን ምስ ሰዓረት ክትራኸብ እያ። እዚ ውድድር ካብ 1 28 ለካቲት 2025 ብኬንያ፣ ኡጋንዳን ታንዛንያን ዝእንገድ ኮይኑ፣ ናይ ቀዳማይ ዙር ግጥማት ቀዳማይ እግሪ ካብ 25 27 ጥቅምቲ 2024 ዓመተ ምህረት፣ ከምኡ እውን ናይ ምምላስ እግሪ ካብ 25 27 ታሕሳስ 2024 ክሰላሰል መደብ ተታሒዙሉ ኣሎ። ኣባላት ሴካፋ ኣብ ቻን ማለት ቶታል ኤነርጂ ናይ 2024 ኣርባዕተ ጋንታታት ክጻወታ እንከለዋ፣ ኩለን ካልኦት ዞባታት ኮሳፋ፣ ዋፋ ኤ፣ ዋፋ ቢ፣ ዮንፋን ዩኒፋክን ነፍሲ ወከፈን ሰለስተ ጋንታታት ክህልዋ እየን። ኣብ ዞባ ሴካፋ ሃገራዊት ጋንታ ኡጋንዳ ካብ 2009 ኣትሒዛ ኣብ ዝካየድ ዘሎ ሸውዓተ ውድድራት ቻን ሽዱሽተ ግዜ ብምስታፍ ክብረ ወሰን ክትሕዝ ከላ፣ ሩዋንዳ ኣርባዕተ ግዜ ካልኣይቲ ኮይና ትስዕባ። ሱዳንን ኢትዮጵያን ድማ ነፍሲ ወከፈን ሰለስተ ግዜ ናብ ቻን ክበጽሓ ክኢለን እየን። ሮበርቶ ባጆ ኣብ ልዕሊ ጓርዲዮላ። ጓርዲዮላ ንፉዕ ኣሰልጣኒ ከም ዝኸውን ካብ ቀዳማይ መዓልቲ ጀሚረ እፈልጥ ነይረ። ጸወታታት ክለብ ማንቸስተር ሲቲ ብሰንኪ ፐፕ ጓርዲዮላ እየ ዝከታተል። ብሓቂ ድማ ኣብ ነፍሲ ወከፍ ዝኣትዎ ጋንታታት ተኸታቲለ እየ። ብዓወቱ ድማ ኣዝየ ሕጉስ እየ። እዚ ኩሉ ዓወት ይግብኦ እዩ። ካብ መጀመርታ ኣትሒዘ ጓርዲዮላ ከም ኣሰልጣኒ ፍሉይ ክእለት ኣስተብሂለሉ እየ። ሓደ መዓልቲ ድማ ብሉጽ ኣሰልጣኒ ከም ዝኸውን እፈልጥ እየ። ካፍ ጉዳይ ናይጄርያ ይምርምር ከም ዘሎ ገሊጹ። ኣመሓዳሪ ኣካል ኩዕሶ እግሪ ኣፍሪቃ ካፍ ኣብ ልዕሊ ሃገራዊት ጋንታ ናይጄርያ ኣብ ሊብያ እንታይ ከም ዘጋጠመ ይምርመር ከም ዘሎ ኣፍሊጡ። ሃገራዊት ጋንታ ናይጄርያ ኣብቲ ክዓልብ ዝተኣዘዘሉ መዕርፎ ነፈርቲ ናይ ሓያሎ ሰዓታት ከም ዝጸንሐት ከም ዝፍለጥ ዝገለጸ ካፍ፣ ምስ ሰበ ስልጣን ክልቲኤን ሃገራት ይዘራረብ ከም ዘሎ ገሊጹ። ካፍ ኣብ መግለጺኡ ኣተሓሒዙ እቲ ጉዳይ ንምርመራ ናብ ቦርድ ዲሲፕሊናሪ ካፍ ከም ዝተመሓላለፈ ኣፍሊጡ። ካፍ ኣብቲ መግለጺ ኣብ ልዕሊ እቶም ንሕግታትን ስርዓትን ካፍ ዝጥሕሱ ሰባት ግቡእ ስጉምቲ ከም ዝወስድ ኣመልኪቱ ኣሎ። ሃገራዊት ጋንታ ብሽክለታ ኤርትራ ኣብ ኬንያ ዝተኣንገደ ጽዑቕ ውድድራት ቻምፒዮን ኣፍሪቃ ንሓሙሽተ መዓልታት ተገዲማ ብምቕናይ ኣብታ ወሳኒት ናይ ጽርግያ ውድድር ድሕሪ ዓብላልነታ ኣብ መንገዲ እቲ ንርእሱ ሳልሳይ ግዜ ቻምፒዮንነቱ ዘረጋገጸን ንሃገሩ ከኣ መበል ሻውዓይ ወርቂ ዘግዘመ ሄኖክ ሙሉብርሃን ድሕሪ እቲ ዓወት ካዛኪስታናዊት ክለቡ ኣስታና ንሓጎሱ ጸንቢላቶ። ኣብ ኣስታና ከምቲ ዝደለዮ ባይታ ከም ዘይረኸበ ዝጥቀሰሉ ሄኖክ ሙሉብርሃን ኣብ ወርልድ ቱር ትነጥፍ ክለቡ ኣስታና ነዚ ኣብ ቻምፒዮን ኣፍሪቃ ዘመዝገቦ ዓወት ዓጊባ ክትከውን ነቲ ተቐዳዳማይ በቲ ንሱ ዝደለዮ ሓሳባት ኣገዲማ ተስፋ ክትህቦ ምዃናን ይግለጽ። ድሕሪ እቲ ታሪኻዊ ዝኾነ መዝገብ ኣብ ቻምፒዮን ኣፍሪቃ ሄኖክ ሙሉብርሃን ብምግንጻሉ ብርክት ዝበላ ጋዜጣታት ኣፍሪቃ ንዓወቱን ንዕቤት ብሽክለታ ኤርትራ ምርኩስ ብምግባር ጽሒፈን እየን። ወዲ 24 ዓመት ቻምፒዮን ኣፍሪቃ 2024 ዝኾነ ሄኖክ ሙሉብርሃን ኣብዚ ዓመት ዘካየዶ ዝተፈላለዩ ዓበይቲ ውድድራት ምስ ሃገሩን ክለቡን ከምቲ ዝድለ ውጽኢት ከመዝግብ ዘይምጽንሑ ብዙሓት ስክፍታታቶም ክገልጹ ምጽንሖም ኣይርሳዕን። እዚ ከምዚ ኢሉ እንከሎ ሃገራዊት ጋንታ ብሽክለታ ኤርትራ ድሕሪ እቲ ዘመዝገበቶ ድሙቕ 16 መዳልያታት ምውናና ማሕበረ ኮም ኤርትራውያን ኣብ ኬንያ ከም መርኣያ ሓጎሶም እንግዶት ከም ዝገበሩላ ክፍለጥ ተኻኢሉ። 16 ኣባላት ዝሓቖፈት ሃገራዊት ጋንታ ብሽክለታ ኤርትራ በቶም ካብ ዝተፈላለዩ ኩርናዓት ኣፍሪቃ ዝመጹ ኤርትራውያን ማሚቓ ነቲ ውድድራት ከተካይዶ ቀንያ። መብዛሕትኡ ግዜ ውድድራት ወርልድ ቱር ኣብ ኣውስትራልያ ጀሚሮም ኣብ ቻይና ዙር ጓዋንግዚ እዮም ዝዛዘሙ። ካብ ግዜ ኮሮና ጀሚሩ ን3 ዓመታት ተቋሪጹ ዝነበረ ዙር ጓዋንግዚ ካብ ዝሓለፈ ዓመት ጀሚሩ ናብ ንቡር ውድድራቱ ተመሊሱ ይርከብ። ኣብዚ ዓመት ከኣ ካብ 15 ክሳብ 20 ጥቅምቲ ውድድሩ ክሰላሰል እዩ። ሓደ ካብቶም ኣብ ቻይና ዝእንገዱ 35 ናይ ወርልድ ቱር ውድድራት ናይ ሳልሳይ ደረጃ ዘለዎ ውድድር ኣብዚ ዓመት ኣብ ሽዱሽተ መድረኻት ተኸፊሉ ብጠቕላላ 1021 ኪሎ ሜተር ንውሓት ዝሽፍን ውድድር ክካየድ እዩ። በዚ መሰረት ከኣ ኤርትራውያን ኣባላት ኣሜሪካዊት ጋንታ ሊድል ትሬክ ናትናኤል ተስፋጽዮን ኣማኑኤል ገብረእግዚኣብሄርን ናብቲ ናይ መወዳእታ ኣብ ደረጃ ወርልድ ቱር ዝካየድ ዙር ጓዋንግዚ ንክለቦም ወኪሎም ክረኣዩ እዮም። ቻምፒዮን ኤርትራ ናትናኤል ተስፋጽዮን ኣብዚ ውድድር ቅድሚ ዝመጽእ ዓመት ናብ ሙቪስታር ምስግጋሩ ማልያ ኣሜሪካዊት ጋንታ ሊድል ትሬክ ለቢሱ ናይ መፋነዊ ውድድር ከሰላስል ከም ዝኽእል ይእመን። ሰነዳት ከም ዝሕብሮ ኣብ 2019 መርሃዊ ቅዱስ ምስ ጋንቱ ኣስታና ኣብዚ ውድድር ዝተጸምደሉ ኣብ ሳልሳይ መድረኽ 10ይ ደረጃ ሒዙ ብሉጽ ውጽኢት ከመዝግብ ከሎ ኣብ ሓፈሻዊ ድምር ግዜ ቀዳሞት 20 ኣብ ናይ መንእሰያት ጻዕዳ ማልያ ከኣ ሻምናይ ደረጃ ሒዙ ምዝዛሙ ኣይርሳዕን። ንኣፍልጦ፣ ኤርትራ ኣብ ቻምፒዮን ኣፍሪቃ 2024 ብመንገዲ ሄኖክ ሙሉብርሃን ዓብላልነታ ምርግጋጻ ዝፍለጥ እዩ። በብግዜኡ ምስ ሃገራዊት ጋንታታቶም ክለባቶም ብምዃን ዓበይቲ ዝኽርታት ዝገደፉ ተቐዳደምቲ እቶም ሱር መሰረት ናይዚ ህልውና እዮም። ካብቶም ክሳብ ሕጂ ኣብ ውድድር ዝርከቡን ዘበርከቱን ኤርትራውያን ተቐዳደምቲ ዛዕባኦም ዝምልከት ኣብ ታሪኽ ብዝተፈላለየ ቋንቋታት ዝተጻሓፈሎም ሓሙሽተ ህቡባት ኣፍሪቃውያን ተቐዳደምቲ ብመሰረት ሂስቶሪካል ፖፑላሪቲ ኢንዴክስ ዘቕረቦም ከነላልየኩም። ሓምሸይቲ ሞሳና ደበሳይ። እዛ ጓል 32 ዓመት ኮይና ትርከብ ጓል ኣንስተይቲ ሓፍቲ እቶም ኣብ ኮረሻ ብሽክለታ ታሪኽ ዝሰነዱ ፍረ ቃልሲ ክንዲ ሽሕ መኽሰብን ኮይና፣ ኣብዚ እዋን እዚ በዓልቲ ሓዳርን ኣደ ሓንቲ ቆልዓ ኮይና፣ ህይወታ ብሰላም ኣብ ከተማ ኣስመራ ኣብ ምምራሕ ትርከብ። እዛ ክሳብ ብUCI ዝወሃብ ዓበይቲ ስልጠና ርሒብ ዕድል ዝተኸፍተላ ግሪም ተቐዳዳሚት ዝምልከት ከኣ ብብርክት ዝበለ ቋንቋታት ተተርጒሙ ኣሎ። ራብዓይ ናትናኤል ብርሃነ። ፍጥር ክብል ንብሽክለታ ዝኸውን ቁመና ሒዙ ዝተወልደ እዩ። ኣብ ዝተፈላለያ ዓበይቲ ክለባት ዓለምና ስሙ ጽሒፉ። ተኸታታሊ ከኣ ኣብ ዓመት 2011 12 ቻምፒየን ብምባል ዘውዲ ደፊኡ እዩ። እዚ ኣብዚ እዋን እዚ ምስ ቱርካዊት ክለብ ኢስታንቡል ቢዩክሴሂር ቢልዲየ ስፖር ቱርኪየ ዝርከብ ተቐዳዳማይ፣ ወላ እውን ዕድሚኡ ናብ 34 እንተሰገረ፣ ምስ ሙሉእ ሓይሉ ኮይኑ ግን ህይወቱ ኣብ ምምራሕ ይርከብ። ብዛዕባ እዚ ሓደ ካብ ብሉጻት ተቐዳደምቲ ብሽክለታ ኤርትራ ናትናኤል ዝምልከት ታሪኽ ህይወቱ ብ15 ቋንቋታት ተተርጊሙ ናብ በጻሕቲ ምባሉ ይፍለጥ። ሳልሳይ መርሃዊ ቅዱስ። ኣዝዩ ሕያዋይን ፈገግታ ዘይፍለዮን እዩ። እዚ 30 ዓመት ቆርጢምዋ ዝርከብ ተቐዳዳማይ ንሃገራዊት ጋንታ ኤርትራ ብዙሕ ውድድራት ብዘይትህኪት ኣገልግሎት ምሃብ ዝርከብ እዩ። ኣብ ሽዱሽተ ዝተፈላለዩ ውድድራት ንሃገራዊት ጋንታ ኤርትራ ዓወታት ክትጎናጸፍ ከኣ ተዋሲኡ። እዚ ኣብ ጎኒ ወዲ ሃገሩ መትከል እዮብ ብምዃን ምስ ኮንቲነንታል ክለብ ተረንጋኑ ሳይክሊን ኣብ ናይ ኤስያ ውድድራት ካልእን ዓበይቲ ብምውካል ብቕዓቱ ዘርኣየ መርሃዊ ካብ ዝመጽእ ዓመት 2025 ኣትሒዙ ምስ ናይ ወርልድ ቱር ሓዳስ ክለቡ ቡርጎስ BH ኮይኑ ዝያዳ ክኹላዕ እዩ። እቲ ነዚ ዓውዲ ስፖርት ከም ስራሕ ዝተኮረሉ መርሃዊ ቅዱስ ዛዕባኡ ዝምልከት ብ15 ቋንቋታት ተተርጊሙ ንረኽቦ። ካልኣይ ኣብዚ እዋን እዚ ወዲ 24 ዓመት ኮይኑ ይርከብ። ይኹን እምበር እዚ ብጠቃር ዝብል ሳጓ ዝያዳ ዝልለ ኤርትራዊ ናይ ወርልድ ቱር ተቐዳዳማይ ኣብ 2022 ኣብ ናይ ሓደ መዓልቲ ውድድር ወቨልገም ምስታ ቤልጂማዊት ጋንቱ ኢንተርማርሸ ወንቲ ብምዃን ድሕሪ ፋርማይ ጸሊምነት ክብረ ወሰን ሰበረ ተባሂሉ ኣብ መዝገብ ካብ ዝሰፍር ንደሓር ኣብ ተመሳሳሊ ዓመት ዝተሰላሰለ ጂሮ ዲ ኢጣልያ ኣብ 10 መድረኽ ቅያ ድሕሪ ምስርሑ ፋልማይ ናይ ግራንድ ቱር ዓወት ዘመዝገበ ጸሊም ቆርበት ዝውንን ዝብል ክብሪ ተላቢሱ። ይኹን እምበር ኣብቲ እዋን እቲ ቻምፒየን ንምኽፋት ዝዳለውሉ ዝነበረ ሃንደበት ነጢራ ዓይኑ ዝሃረመትሉ ብእንብኡ ኣብ መጥዕንኡ ንምግባር ካብቲ ውድድር ክእለ ከም ዝተመርጸ ናይ ትማሊ ተዘክሮ እዩ። ቢንያም ግርማይ ስዒቡ ድሕሪ ካልኣይ ዓመት ከኣ ኣብዚ እዋን እዚ ዝሓለፈ ዙር ፈረንሳ ኣብ ሰለስተ መድረኻት ኣብ ሳልሳይ፣ ሻምናይ፣ 12ን ኣዝዩ ኣደንጻዊ ዓወታት ኣመዝጊቡ። ነቲ 21 መድረኻት ካብ ዘጠቓልል ብዕቤቱ ኣብ ቅድሚት ዝስራዕ ውድድር ከኣ ቦኽሪ ንቀጠልያ ማልያ ዝረብሓላ ተባሂሉ ዓለም ብዓለም ኣጠቒዓትሉ ዘሚራትሉን እያ። ዛዕባ እዚ ተቐዳዳማይ ዝምልከት ኩለን ጋዜጣታት ዓለምና ጽሒፈንን ክሳብ ክግረማን ክድነቓን ክኢለን እየን። ልዕሊ 19 ቅዳሓት ዛዕባ እዚ ተቐዳዳማይ ዝምልከት ከኣ ብዝተፈላለየ ቋንቋታት ተተርጒሙን ጌና ይትርጎም ኣሎ። ኣብ ቅድሚት ተሰሪዑ ዝርከብ ልዕሊ ማንም ጸብለል ብምባል ዛዕባ ታሪክ ህይወቱን ዓወቱን ወዲ 36 ዓመት ሓደ ካብቶም ኣብ ዙር ፈረንሳ 2015 ብሉጽ ኣንበሳ ዓቐብ ብምዃን ንዓለም ዘገረመ ዳንኤል ተኽለሃይማኖት ኣብ ዊኪፔድያ ብ24 ዝተፈላለዩ ቋንቋታት ዛዕባኡ ዝምልከት ተወቒሩ ኣሎ። ኦሎምፒካዊ ተቐዳዳማይ ዳንኤል ተኽለሃይማኖት ናይ መወዳእታ ጸወትኡ ኣብ ናይ ክለባት ምስ ኮፊዲስ ዝኸተተሉ እዋናት እዩ። ዓመት መጸ ቫሎን ዲኦር ንገለ ካብቶም ብሉጻት ተቐዳደምቲ ብሽክለታ ዓለምና ኣብ መወዳእታ ወርሒ ጥቅምቲ ዝህቦ ሽልማት ኣለዎ። ኤርትራዊ ኦሎምፒካዊ ቢንያም ግርማይ ከኣ ኣብቲ ስም ዝርዝር ሰፊሩ ይርከብ። ኣብ ናይ ግራንድ ቱር ውድድራት ኣብ ኣዝዩ ብርክት ዝበሉ ከም ቻምፒየን ዓለም ዝኣመሰሉ ብዘገርም ኣገባብ ዓወት ኣብዚ ዓመት ዝተጎናጸፈ ስሎቬናዊ ታዴ ፖጋቻር ነቲ ሽልማት ክበቅዕ ከም ዝኽእል ይንገር። ናይ ቀረባ መወዳድርቱ ሬምኮ ኦቬኖፔል ኣብ ናይ UCI ነጥቢ ልዕሊ ዕጽፊ ብምዝጋቡን ዝለዓለ ድምጺ ክረክብ ምዃኑ ይእመን። ኣብ ዙር ፈረንሳ ናይ ሽኳ ማልያ ዝተዓወተላ ኤርትራዊ ቢንያም ግርማይ ዝርከቦም ማቴዎ ቫንደር ፑል፣ ጆናስ ቪንጋርድ፣ ፕሪሞዝ ሮግሊችን ማርክ ሂርሺ፣ ቤ ኮነር፣ ማቴዎ ጆርጎንሰን፣ ቲም መርለርን ድማ እቶም ብቅደም ተኸተል ነቲ ክብሪ ሕጹያት ዘለዉ እዮም። ብመዳይ ደቂ ኣንስትዮ ተቐዳደምቲ ከኣ ኣብ ዝተፈላለዩ ውድድራት ሕልፊ ኩሉ ኣብ ቻምፒየን ዓለምን ኦሎምፒክን ንሃገርን መዳልያታትን ዘምጽአን ናይ ክለባት ከኣ ጸብለል ኢለን ዝወጻ ከም ደሚ ቮሎሪንግን ሎሬና ዌቢስ፣ ግሬስ ብራውን፣ ኤቬታ ሙዚክ፣ ሎቶ ኮፔኪ፣ ካታርዚና ኒዌያ ዲዮማ፣ ማሪያና ኩቮስ፣ ክሪስተን ፎልክነር፣ ኤልሳ ሎንጎ ቦርጊኒ እቲ ዝተዳለወ ሽልማት ክዕወታ ይኽእላ እየን ተባሂለን ብቫሎን ዲኦር ግምት ዝተዋህበን እየን። ጓርዲዮላ ብዛዕባ መጻኢየይ ኣይወሰንኩን። ስጳኛዊ ሰልጣኒ ፐፕ ጓርዲዮላ ኣብ ዝሃቦ ቃለ መሕትት ብዛዕባ መጻኢኡ ኣብ ክለብ ማንቸስተር ሲቲ ክሳብ ሕጂ ውሳኔ ከም ዘይወሰደ ገሊጹ። ኣሰልጣኒ ፐፕ ጓርዲዮላ እንታይ ኢሉ? ጆዋን ክሩይፍ ኣብ ፍቕሪ ኩዕሶ እግሪ ከም ዝኣቱ ገይሩኒ። ብታክቲክ ካብኡ ብዙሕ ተማሂረ። ባርሴሎና ክሳብ ሕጂ ኣብ ልበይ ፍሉይ ቦታ ኣለዋ። ንሃገራዊት ጋንታ እንግሊዝ ከሰልጥን መደብ የብለይን። ኣሰልጣኒ ማንቸስተር ሲቲ እየ። ብዛዕባ መጻኢየይ ኣይወሰንኩን፣ ግን ዝኾነ ነገር ክኸውን ይኽእል እዩ። ኣብ ቻምፒየንስ ሊግ ክገጥማ ዘይደሊ ክለብ ባርሴሎና እያ። ምኽንያቱ እቲ ጸወታ ኣብ መንጎ ልበይን ርእሰይን ስለ ዝኾነ። ኣብዚ ሕጂ እዋን ቁሩብ ደኺመ ኣለኹ። ኩሉ ሰብ ግን ሓንሳ ሓንሳ ይደክም እዩ። ኣብ መወዳእታ ድማ በቲ ንገብሮ ድማ ንሕጎስ። ንቐጻሊ ኣብ ክለብ ማንቸስተር ሲቲ ናይ ምጽናሕ መደብ ክንርኢ ኢና። ሕጂ እውን ብጥንቃቐ ክሓስብን እንታይ ክገብር ከም ዘሊ ክውስን እየ ዝደሊ። ድሕሪ እቲ ኣብ መጀመርታ ናይዚ ዓመት ኣብ ፍጻሜ ቻምፒዮን ኤውሮጳ ብስፔን ምስዓሮም ብሰለስተ ኣናብስ ዝብል ቅጽል ስም ዝፍለጡ ሃገራዊት ጋንታ እንግሊዝ ንኣሰልጣኒ ሳውዝጌት ስልጣኑ ከም ዝገደፈ ይርሳዕን። ካብ ሽዑ ነጀው ከኣ ቴክኒካዊ ተዓዛቢ ዩኤፍ ኮይኑ ይሰርሕ ኣሎ። እዚ ወዲ 54 ዓመት ኣሰልጣኒ ኣብ ዝሓለፈ ሰሙናት ኣብ ኦልድ ትራፎርድ ኣብ ልዕሊ ኤሪክ ተን ሃግ ጸቕጢ እናወሰኸ ብምምጽኡ ምስ ኣሰልጣኒ ማንቸስተር ዩናይትድ ጽኑዕ ምትእስሳር ከም ዘለዎ ክግለጽ ጸኒሑ እዩ። ሳውዝጌት ኣብ ሓፈሻዊ ጉባኤ ECA ኣብ ዝሃቦ መግለጺ፣ ኣብ ዝቕጽል ዓመት ኣሰልጣኒ ኮይነ ከም ዘይቅጽል ንኹሎም ደለይተይ ከብርሃሎም ፈቱ። ጽቡቕ ውሳነታት ንኽወስድ ነብሰይ ግዜ ክህብ ኣለኒ። ካብ ናይ ብሓቂ ዓባይ ጋንታ ምስ ወጻእካ ሃንድራ ኢልካ ናብ ስራሕ ምምላስ ኣይረኣየንን። በዚ መሰረት ንኣእምሮኻ ግዜ ክትቦ ዘለካ ኮይኑ ይስምዓኒ ክብል ኣነጺሩ። እዚ ኣሰልጣኒ ሚድልስብሮ ነበር ኣብ ሰዓት እዚ ከም ናይ ቴክኒክ ተሓጋዚ ዩኤፍ ኮይኑ ከም ዝቕጽል መጻኢኡ ቅድሚ ምውሳኑ ድማ ጌና ከም ዘይውስን ኩለን ኣዒንቱ ካብኡ ክእለያን ሓቲቱ ኣሎ። ክቡራት ተኸታተልትና፣ ንሕጂ ሒዝናዮ ዝቐረብና ዕለታዊ ዜና ስፖርት እዚ ክትከታተልዎ ዝጸናሕኩም እዩ። ኣብ ዝቕጽል ምክትታልኩም ኣይተቋርጹ፣ ካልእ እውን ስለ ዘሎ። እተን ኣርባዕተ ሕግታት ሼር፣ ላይክ፣ ኮመንት፣ ሳብስክራይብ ኣይትዝለልወን። ወደሓንኩም። ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ፣ ኣንበሳ ቢኒ በዓል ስረ ኣንበሳ።